ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ሰሜን ኢትዮጵያ ብፍላይ ኣብ ትግራይ ኣብ ህፃናት ዝረአ ዘሎ ተላባዒ ሕማማት ኣዝዩ ስፋሕፊሑ ምህላው ሰሙያ ጥዕና ገሊፆም። ከም ሕማም ንፍዮ፣ ቲታኑስን ደረቕ ሰዓልን ዝኣመሰሉ ንህይወት ህፃናት ኣስጋእቲ ዝኾኑ ተላባዕቲ ሕማማት ኣብቲ ዞባ ኩናት ድሕሪ ምጅማሩ ክትባት ህፃናት ስለ ዘቋረፀ ቁፅሪ ናይ ዝኽተቡ ህፃናት ናብ ትሕቲ 10% ወሪዱ ከም ዘሎ ተሓቢሩ። ናብ ሃገራዊ ምጥርናፍ ክትባት ዝቐረበ መጽናዕታዊ ጽሑፍ ከም ዘመልክቶ ኣብ መንጎ ፌደራላዊ መንግስቲ ኢትዮጵያን ሓይልታት ትግራይን ኩናት ቅድመ ምጅማሩ ኣብ ትግራይ 98% ዝነበረ ክትባት ህፃናት ኣብዚ ሕጂ እዋን ዳርጋ ናብ 0 ወሪዱ ምህላው መልኪቱ። ዛጊት ናብ ዩኒሴፍ ቀሪቡ ዘሎ ጸብጻብ ከም ዘመልክቶ ኣብ 10 ከባቢታት ትግራይ ብፍላይ ንፍዮ ኣብ ህፃናት ኣስፋሕፊሑሎ። ዶክተር ፋሲካ ዓንደ ስላሴ ካብ ዓይደር ሆስፒታል ኣብ ዝሃቦ ቃል መድሃኒት ክትባት ኣብ መላእ ኢትዮጵያ ብናጻ ይዕደል እኳ እንተሎ ናብ ትግራይ ግና ክበጽሕ ከም ዘይከኣለ መልኪቱ። ኣብ ዝሓለፈ ዓመት ን860,000 ህፃናት ዝኸውን ክትባት ናብ ትግራይ ከም ዝለኣኸ ዝገልጽ ሚኒስትሪ ጥዕና ኢትዮጵያ ናይዚ ዓመት እዚ ግና ብትእዛዝ ዓለማዊ ውድብ ጥዕና ደው ኢሉ ምህላው መልኪቱ። ዓለማዊ ውድብ ጥዕና WFP በአንጻሩ ካብ መንግስቲ ኢትዮጵያ ፍቓድ ይጽበ ምህላው እዩ ዝገልጽ። ኣብ ደቡብ ሱዳን ብሰራሕተኛታት ረድኤት ኣብ ልዕሊ ደቂ ኣንስትዮ ዝካየድ ጾታዊ ዓመፅ ብሰፊሑ ይቕጽል ከም ዘሎ ማዕከን ዜና አልጀዚራ መልኪቱ። ብውድብ ሕቡራት ሃገራት ኣብ ዝመሓደራ ማዓስከራት ኣብ ልዕሊ ዝነብራ ደቂ ኣንስትዮ ብፍላይ ካብ 2015 ጀሚሩ ጾታዊ ዓመፅ ክካየድ ምጽንሑ ጭብጥታት ከም ዝረኸበ ዝገልጽ አልጀዚራ ኣብዚ እዋን ዝኸኣ ዝያዳ ገኒኑ ምህላው ኣፍሊጡ። መዚ ኣብ ዞባ ቀርኒ ኣፍሪቃ ዘንጽላሉ ዘሎ ደርቂ ልዕሊ 5,000 ተወሰኽቲ ዝተመዛበሉ ስድራ ቤታት ናብ ማዓስከር ማላካል ክመፁ ትፅቢት ኣብ ዝግበረሉ ዘሎ እዋን ንድሕነት ደቂ ኣንስትዮ ብዝያዳ ብኣሉታ ክጸልዎ ምዃኑ እዩ ዝግለጽ። ብውድብ ሕቡራት ሃገራትን ካልኦት ትካላት ረድኤትን ዝመሓደራ ልዕሊ 18 ማሕበራት ኣብ ደቡብ ሱዳን ሰብኣዊ ረድኤት ክልግሳ ጸኒሐን እየን። ኣባላት ዘን ትካላት ብፍላይ ኣብ ልዕሊ ትሕቲ ዕድመ ዝኾና ደቂ ኣንስትዮ ዝፍጽምዎ ዘለዎ ዓመፅ ብናጻ ኣካል መርመራ ክግበር ዝጠልብ ጥርዓን ካብ ሓያሎ ትካላት ግብረ ሰናይ ይቐርብ ኣሎ። ግዳያት ዞም ዓመፅቲ ዝኾና ደቂ 15 ዓመት ህፃናት ከም ዘለዋ ዝገልጽ አልጀዚራ ን3 ቐብኣተን ከም ዘዘራረበ ብሰንኪ ዝወረደን ኣበሳ ካብቲ ማዓስከራት ጠቕሊለን ክወፃ ከም ዝተገደዳ ገሊጹ። አልጀዚራ ብተወሳኺ ኣብ ወርሒ መጋቢት ናይ 2022 ዓቃብ ሰላም ውድብ ሕቡራት ሃገራት ኣብ ደቡብ ሱዳን ብዛዕባ እዚ ጉዳይ እዚ ብዝምልከት ናብ ኩሎም ኣባላት ውድብ ዘይወግዓዊ መጠንቀቕታ ሰዲዱ ምንባሩ ዝገልጽ መርትዖ ሒዙ ከም ዘሎ ኣመልኪቱ። መንግስቲ ሶማል ኣብ ልዕሊ ጥሩፍ ጉጅለ አሸባብ ክጎናጸፎ ዝቐነየ ዓወታት ብምሉእ ደገፍ ዓቃብ ሰላም ሕብረት ኣፍሪቃ ምዃኑ ተገሊጹ። እቲ ዓቃብ ሰላም ብዓርቢ 23 መስከረም ኣብ ዘውፅኦ መግለጺ ኣብ ዞባ ሂራን ዓስኪሩ ዝነበረ ጉጅለ አሸባብ ተጸሪጉ ክወፅእ ዝኸኣለ ብዝተሓባበረ ሓይልታት ምዃኑ ስሚሩሉ። እዚ ሰራዊት ኣሜሪካ ብኣፍሪቃን ዕጡቓት ምልሻታት ዞባን እውን ብቐጥታ ናብቲ ኩናት ምስታፎም ካብቲ ሃገር ዝሰፈነዎ ዜና መልኪቱ። እቲ ምዕራፍ 2 ተባሂሉ ዝተሰሚየ ሓድሽ መጥቃዕቲ ኣብ ልዕሊ ጉጅለ አሸባብ ብዕለት 15 መስከረም ምጅማሩ ዝዝከር ኮይኑ ብኣሽሓት ዝቝጸር ሰራዊት ሕብረት ኣፍሪቃ፣ መንግስቲ ሶማል ከምኡውን ምልሻታት ይሳተፍዎ ኣለዉ። ብፍላይ ኣብ ትሕቲ ቁፅጽር አሸባብ ኣብ ዝጸንሐ ዓድታት ዝነብሩ ምልሻታት አንጻርቲ ጥሩፍ ጉጅለ ክዋግኡ ምጅማሮም ንውድብ ሕቡራት ሃገራት ዘፍለጠ ፕሬዚደንት ሓሰን ሼኽ ማሕሙድ ኣብ ዝሓለፈ ወርሒ ጥራይ ልዕሊ 200 ሰባት ከም ዝተቐትልዎም ሓቢሮም። ኣብ ዝካየድ ዘሎ ኩናት አሸባብ ከቢድ ክሳራ ተሰኪሙ ከም ዘሎ ይግለጽ እኳ እንተሎ ዝርዝር ናይቲ ፍጻሜታት ግና ብወግዒ ኣይተሓበረን ዘሎ። ኣብ ማእከላይን ደቡባውን ሶማል ዝርከብ ሰፊሕ ገጠራት ገና ኣብ ትሕቲ ቁፅጽር አሸባብ ከም ዘሎ ጸብጻባት ሃገር የመልክቱ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ኣስመራ ጸልማት ተጎልቢብካ ዝካየድ ስርቅን ክትራንን ሳዕሪሩ
ነታ ከተማ ጎልቢቦዋ ዘሎ ጸላም ተጠቂሞም ኣብ ጽሙዋ ቦታታት ምኽታር ሰባትን ብለይቲ ገዛውቲ ብምእታው ዝካየድ ስርቅን ጉንን ኮይኑ ምህላው ምንጭታት ራድዮ ኤረና ኣረጋጊጾም መዓልታዊ ዝፍጸም ክትራን ዝምታን ስርቅን ዝምዝግብ ዘሎ መደበራት ፖሊስ ከተማ ኣስመራ ምስ ምምሕዳር ከባቢታት ምዃን ህዝቢ ከከባቢኡ ክሕሉን ንከምዚ ዝኣመሰለ ገብናት ብንቕሓት ክከታተልን ኣኼባታት ብምውዳብ ለብዋታት ኣብ ምሕላፍ ይርከብ ኣብ ኣስመራን ካልኦት ከተማታት ኤርትራን መሰረታዊ ኣገልግሎታት ኤሌክትሪክን ማይን ህላውነቱ ናብ ዜሮ ወሪድሉ ኣብ ዘሎ ግዜ ብመነባብሮ ሕሰም ዝሳቐ ዘሎ ህዝቢ ብተወሳኺ እውን ግዳይ ስርቅን ክትራንን ምዃኑ ዘሕዝን ክስተት እዩ ክብሉ እቶም ምንጭታት ኣመልኪቶም እቶም ምንጭታት ብተወሳኺ መንእስያት ካብ ውትህድርናን ስደትን ካልእ ኣማራጺ ኣብ ዘይብሉ ናብራን ጸልማት መጻን ንገበናት ክቃልዑ ንቡር ምዃንዮም ኣረድዮም ሓድጊ መግዛእቲ ኢጣልያ ብዝኾነት ውቅብትን ምቹእ ኩነታት ኣየር እትውንንን ኣስመራ ኣብዚ እዋን እዚ ዘሎ ሃዋዊ ኩናት ግፋእ መንእስያትን ሕሰብ መነባብሮን ተደማሚሩ ንኽትነብራ ተባህረር ኮይና ምህላዋዮም ሓያሎ ነበርታ ዝጠቕሱ ዕጡቓት ኦሮሞ ኣብ ወለጋ ከባቢ ሆሮ ጉድሩ ሓያሎ ሰባት ቀቲሎም ክብል መንግስቲ ኢትዮጵያ ወቒሱ ቤት ጽሕፈት ወሃቢ ቃልቲ መንግስቲ ብቐዳም 24 መስከረም ኣብ ዘውፅኦ መግለጺ እቶም ኣባላት ግንባር ሓርነት ኦሮሞ ኦነግ ሸኔ ምዃኖም ዝገለጾም ዕጡቓት ግብረ መልሲ ናይቲ መንግስቲ ኣብ ልዕሊኦም ዘካይዶ ስርሒትን ኣብ በዓል መስቀል ዕግርግር ንምፍጣርን ነቲ መጥቃዕቲ ከም ዝፈጸሙ ጠቒሱ እቲ መግለጺ እቶም ዕጡቓት ብዝፈጸሞ መጥቃዕቲ ናይ ዝሞቱ ብዝሒ ሰባት ይኹን ካልእ ዝርዝር ኣይቕረበን ኣብ መጀመርያ ወርሒ መስከረም ዕጡቓት ኣምሓራ ኣብ ተኸባቢ ኣስታት ሱሳ ተወላዶ ኦሮሞ ምስ ቀተሉ ዕጡቓት ኦሮሞ ብወገኖም ሕነ ናይ ምፍዳይ መጥቃዕቲ ክፍጽሙ ምዃኖም ክግለጽ ጸኒሑ ኮሚሽን ሰብኣዊ መሰላት ኢትዮጵያ ኣብቲ እዋን እቲ ኣብ ዘውፅኦ መግለጺ በቲ ንተወላዶ ኦሮሞ ጥራይ ዒላማ ዝገበረ መጥቃዕቲ ልዕሊ 70 ሰባት እውን ብከቢድን ፎኪስን ከም ዝቖሰሉ ኣፍሊጡ እዩ መግለጺ እቲ ኮሚሽን ብተወሳኺ እቲ ቅድሚ 3 ቅነ ን2 መዓልታት ዝተኻየደ መጥቃዕቲ ኣብ 9 ከባቢታት ናይቲ ዞባ ንዝነብሩ ተወላዶ ኦሮሞ ዒላማ ዝገበረ ምዃኑ ኣገንዚቡ እዚ ኣብ ሳልስት እዚ ብዕጡቓት ኦሮሞ ከም ዝተኻየደ ዝተገልጸ መጥቃዕቲ ሕነ ናይቲ ብዕጡቓት ኣምሓራ ኣቐዲሙ ዝተፈጸመ ተመሳሳሊ መጥቃዕቲ ምዃኑ ይግለጽ እኳ እንተሎ እቶም ግዳያት ተወላዶ ኣምሓራ ምዃኖም መንግስቲ ኣይነጸረን ኣብዚ ዝሓለፈ 2 ዓመታት ኣብ ክልል ትግራይ ኣብ ዝካየድ ዘሎ ኩናት ተጸሚዱ ዝርከብ መንግስቲ ኢትዮጵያ ኣብ ካልኦት ክልላት በብእዋኑ ንዝጓሃር ዘሎ ናይ ብሔር ግጭታት ክገትእን ድሕነት ዜጋታቱ ከውሕስን ዘይምኽኣሉ ዝተፈላለዩ ሲቪካውያን ማሕበራትን ፖለቲካውን ውድባትን ይነቕፉ መራሒ ሱዳን ጀነራል ዓብደልፈታሕ አልቡርሃን መንግስቲ እስራኤል ዕድመን ተቕሪቡሉ ናብቲ ሃገር ክበጽሕ ድሉ ምዃኑ ገሊጹ ኣብ ሓፈሻዊ ጉባኤ ሕቡራት ሃገራት ንምስታፍ ናብ ኒውዮርክ ዘምርሐ ጀነራል አልቡርሃን ምስ ኣሶሺየትድ ፕሬስ ኣብ ዝገበሮ ቃለ መጠይቕ ሱዳን ምስ እስራኤል ኣብ ኩነተ ኩናት ከም ዘየላ ብምሕባር ከም ጸላይት ሃገር ከም ዘይትረአ ኣስሚሩሉ መሰረት ኣህጉራዊ ዝምድናታት ዕርቂ ምዃኑ ብምዝኻር ድማ ብመንግስቲ እስራኤል ዕድመን ተቐሪቡሉ ናብቲ ሃገር ንምጋሽ ድሕር ከም ዘይብል ኣተንቢዩ ኣህጉራዊ ዝምድናታት ሱዳን ንምምሕያሽ ጎኒ ጎኒ እቲ ዝካየድ ዘሎ ሓፈሻዊ ጉባኤ ሕቡራት ሃገራት ምስ ሓያሎ መራሕቲ ንምርኻብ ናብ ኒውዮርክ ዝገሸ ጀነራል አልቡርሃን ዛጊት ምስ ሓያሎ ፕረዚደንታት ከም ዘተ ጸብጻብ ሱዳን ትሪቢዩን ኣገንዚቡ እስራኤል ካብ ነሓሴ 2020 ኣትሒዛ ምስ ሕቡራት ኢማራት ዓረብ ባሕረይን ሞሮኮን ሱዳንን ዝምድና ምምስራታ ይፍለጥ እንተኾነ እቲ ሃገር ዛጊት ምስ ሱዳን ዘካየደቶ ወግዓዊ ዲፕሎማስያዊ ርክባት የለን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኢራን ምስ ኤርትራ ዝምድና ከተደልድል ከም እትደሊ ገሊጻ ሚኒስትሪ ጉዳያት ወጻኢ ኢራን ብ25 መስከረም ኣብ ዘውፅኦ መግለጺ ኣብ ኒውዮርክ ብዝተኻየደ መበል 77 ሓፈሻዊ ጉባኤ ሕቡራት ሃገራት ዝሳተፍ ዘሎ ሚኒስትር ሑሴን አሚር ዓብዱላህያን ምስ ኤርትራዊ መዘንኡ ኣቶ ዑስማን ሳልሕ ተራኺቡ ከም ዘተ የፍሊጡ ክልቲኦም ሚኒስትራት ጎኒ ጎንቲ ናይ ሕቡራት ሃገራት ጉባኤ ኣብ ዘካየድ ወዘተ ፕሬዚደንት ኢራን ኢብራሂም ራይሲ ንንጹፍ ግደ ኤርትራ ኣብ ቀርኒ ኣፍሪቃ ብተገዳስነት ከም ዝከታተሎ እቲ መግለጺ ብተወሳኺ ገንዚቡ ኤርትራን ኢራንን ክብን ለጥቕን ዝብል ዝምድና እኳ እንተጸንሐን ድሕሪ ምውላዕ ኩናት የመን ኣብ 2015 ግና ዛሕቲሉ እዩ ዝርከብ ኤርትራ ምስ ሕቡራት ኢማራትን ስዑድ ዓረብን ብምዃን ኣንጻር ሑቲ ናይ የመን ክትስለፍን ከላ ኢራን ድማ በንጻሩ ንሑቲ ወተሃደራውን ፖለቲካውን ደገፍ ከም እትገብረሉ ይግለጽ
ሓይሊ ባሕሪ ሱዳን ናብ ገማግም ቀይሕ ባሕሪ ኣጽዋር ዝጸዓነት ጃልባ ከም ዝሓዘ ንመግለጺ ኣፈኛ ሰራዊት ሃገር ብምጥቃስ ሱዳን ትሪቢዩን ሓቢሩ። እቲ ብ24 መስከረም ኣብ ክልማይ ሱዳን ከባቢ ደሴት ሰባት ዝተታሕዘ ጽዋር ልዕሊ 9 ጠበናጁ 160 ግሪኖቭ ዝዓይነቱ ማሽንጋን 182 ሰናዱቕ ጠያይትን ልዕሊ 43 ሰናዱቕ ቦምባታትን ተፈንጀርትን ምዃኑ እቲ መግለጺ መልኪቱ። እቲ ጽዋር ብዘይሕጋዊ መገዲ ካብ የመን ዝመጸ ምዃኑ ዝጠቐሰት መግለጺ ናብ መንን ንምንታይን ዕላማ ክውዕል መደብ ከም ዝነበሮ ኣየነጸረን። ነታ ጃልባ መሪሖም ዝመጹ 4 የመናውያን እውን ኣብ ቀይዳ ኣትዮም ኣለዉ። ኣብ ዝሓለፈ ቅንያት እውን ናብ ኣልሸባብ ዝተላከይ ዝተባህለ ጽዋር ዝጸዓነት ጃልባ ኣብ ክልል ማያት ሶማል ከም ዝተታሕዘት ሰበስልጣን ሃገር ጠቒሶም። ኣብ ርእሰ ምሕዳር ሶማሊላንድ ድሕሪ 2 ዋርሕ ክካየድ ዝነበሮ ምርጫ ፕሬዚደንት ንዝመጽእ ዓመት ክካየድ ተሰጋጊሩ። እቲ መስርሕ ካብ 13 ሕዳር 2022 ናብ ሓምለ 2023 ከም ዝተሰጋገረ ዘረጋገጸ ኮሚሽን ምርጫታ ርእሰ ምሕዳር ዝርዝር መግለጺ ይሃበሉን። ስልጣኑ ኣብ ወርሒ ሕዳር ዘብቅዕ ፕሬዚደንት ናይታ ርእሰ ምሕዳር ሙሲ ቢሒ ዓብዲ ምርጫ ክናዋሕ ከም ዝደሊ ዝንፍት መግለጺታት ኣብ ዝወጻሉ ኣብ ወርሒ ነሓሰ ኣንጻሩ ህዝባዊ ተቓውሞን ናዕብን ምክያዱ ይዝከር። ምስግጋር ምርጫ ፕሬዚደንት ብኮሚሽን ምርጫታ ሃገር ድሕሪ ምርግጋጹ ኣብታ ርእሰ ምሕዳር ፖለቲካዊ ቁርቁስ ኣብ መንጎ ሰልፍታት ጥራይ ዘይኮነ ናብ ጎነጽ ከይዓርግ ተሰጊዩሎ። ኣብ 1991 ካብ ሶማል ተፈልያ ርእሰ ምሕዳር ኣውጃ ትርከብ ሶማሊላንድ ዝሓሸ ጸጥታዊ ርግኣትን ምስግጋር መንግስቲ እንኳ እንተለዋ ዛጊት ከም ልኡላዊት ሃገር ወግዓዊ ፍልጦ ኣይተዋህባን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኤርትራ ክሊማዊ ለውጢ ንምምካት እትኽተሎ ዘላ ኣሰራርሓ ኣብ ዋዕላ ቅነ ክሊማ ኣፍሪቃ ከም ኣብነት ኣቕሪባ። ኣብቲ ቅነ ክሊማ ኣፍሪቃ ክላይመት ዊክ ዝተሰመየ ካብ 29 ነሓሰ ክሳብ 2 መስከረም ኣብ ጋቦን ከተማ ሊብሪቪል ተኻይደ ዋዕላ ኤርትራ፣ ሩዋንዳን ሞሮኮን ዕዉት ተመክሮአን ኣብ ምክታእ ብከላ ከባቢ ከም ዘካፈላ ሕቡራት ሃገራት ገሊጹ። ብመሰረቱ ሕቡራት ሃገራት ዘቕርቦ ጸብጻብ ኤርትራ ብዘቕረበቶ ትሕዝቶ ንኤሌክትሪሲቲ ዝባኽን ዘሎ ነዳዲ ብምውሓድ ካብ ፀሓይን ንፋስን ዝርከብ ተተካእ ፀዓት ንምትእታው ትሰርሕ ከም ዘለያ ኣረዲኣ። ኤርትራ ክሳብ 2030 ኣብ ዘሎ ግዜ 50 ሜጋዋት ካብ ፀሓይ፣ 40 ሜጋዋት ካብ ንፋስ፣ 30 ሜጋዋት ካብ ጂኦተርማል ወይ ናይ ትሕቲ መሬት ፀዓት ንምርካብ መዲባ ምህላዋያ ሓቢራ። ከም ኣሜሪካ፣ ቻይና፣ ሃገራት ኤውሮጳ፣ ኤስያን ላቲን ኣሜሪካን ዝኣመሰላ ሃገራት እተን ዝበዝሐ ብከላ ከባቢ ዘለዎን ሃገራት ክኾናን ከለዋ ኤርትራ ትርከበን ሒደት ሃገራት ኣፍሪቃ ግና ብሰንክቲ ካብ ምዕባለ ድሕሪት ምትራፈን ኣብ ብከላ ከባቢ ብዙሕ ግደ የብለንን። ዝበዝሐ ክፋል ኤርትራ ኣገልግሎት ኤሌክትሪሲቲ ዘይብሉን ኣብቲ ዝነበሮ ከተማታት እውን ዝነበረ ኣገልግሎታት ካብ ግዜ ናብ ግዜ እናተዋሓደ ይመጽእ ከም ዘሎ ይፍለጥ። ኣብ ርእሲ እዚ ኤርትራ ካብ ብዝሒ ተሽከርከርቲ ይኹን ዓበይቲ ኢንዱስትሪታት ነፈርትን መራኸብን ዝበንን በካል ትኪ ነፃ ዝኾነት ሃገር እያ። ፕሬዚደንት ኬንያ ዊልያም ሩቶ ኩናት ሰሜን ኢትዮጵያ ብሰላማዊ መንገዲ ዝፍትሓሉ ምርጫ ንምንዳይ ምስ ቀዳማይ ሚኒስትር አብይ ኣሕመድ ተመያይጡ። እቲ ፕሬዚደንት ንመደበር ቴሌቪዥን 24 ኣብ ዝሃቦ ቃል ናይ ኢትዮጵያ ጸገም ናይ ኬንያውያኑ ንምዃኑ ብምትሕሳብ እቲ ካልኣይ ዓመቱ ክቁፅር ሓደ ወርሒ ጥራይ ተሪፎ ዘሎ ኩናት ሰሜን ኢትዮጵያ ብሰላማዊ መንገዲ ዝፍትሓሉ ኣማራጺታት ብዝምልከት ምስ ፕሬዚደንት ደቡብ ኣፍሪቃ ሲሪል ራማፎሳ እውን ከም ዝተዘራረበ ኣፍሊጡ። ንሱ ብተወሳኺ ኣብ ጉዳይ ኢትዮጵያ ብምትኳር መጽሓፊ ጉዳያት ወጻኢ ኣሜሪካ ኣቶኒ ብሊንከን እውን ብተመሳሳሊ ርክብ ኣካይዱ እዩ። ፕሬዚደንት ዊልያም ሩቶ ቅድሚኡ ፕሬዚደንት ዝነበረ ኡሁሩ ኬንያታ ኣብ ጉዳይ ሰሜን ኢትዮጵያ ናይ ሰላም ኣማራጺታት ዘናዲ ልኡኽ ገይሩ ከም ሸሞ ይፍለጥ። ህወሓት ኣቐዲሙ ምስ መንግስቲ ኢትዮጵያ ዝካየድ ዝርርብ ብመንጎኝነት ኬንያ ክኸውን ከም ዝደልዩ ዝግለጽ ነይሩ። መንግስቲ ኢትዮጵያ ብወገኑ ምስ ህወሓት ዝካየድ ዝኾነ ዝርርብ ክቕበል እንተኾይኑ ብመንጎኝነት ሕብረት ኣፍሪቃ ጥራይ ክምራሕ እዩ ጸዊዑ። ኣብ ኢትዮጵያ ካብ መጀመርያ ወርሒ መስከረም ሒዙ ኣብ ክልል ኦሮሞ ዞባ ወለጋ ከባቢ ሆሮ ጉድሩ ብዕጡቃት ኣምሓራን ኦሮሞን ናይ ዝተቐትሉ ሰላማውያን ሰባት ብዝሒ ልዕሊ 100 ከም ዝበጽሐ ኮሚሽን ሰብኣዊ መሰላት ሃገር ኣፍሊጡ። እቲ ኮሚሽን ብ26 መስከረም ኣብ ዘውፅኦ መግለጺ እቲ ቅትለት ኣብ ዓድታት እሙሩ ሆሮ ቡልቅን ጃርቴን ዝተፈጸመ መጥቃዕትታት ኣብ ብሄር ዘተኮረ ምዃኑ ኣስሚሩሉ።
ኣብቲ ሃገር ብሄር ኢላማ ዝገበረ ኣብ ልዕሊ ሰላማውያን ሰባት ዝካየድ ዘሎ ቅትለትን ካልእ ግፍዕታትን ንምክትኡ ፌደራላውን ክልላውን መንግስታት ዝወስድዎ ዘለዉ ስጉምታት ምስቲ ኩነታት ናብ ዝዳረግ ደረጃ ከዓቢ ኮሚሽነር ሰብኣዊ መሰላት ኢትዮጵያ ኣቶ ዳንኤል በቀለ ፀዊዑ ዕጡቃት ኦሮሞ ካብ ግብረ መልሲ ናይ ተቐዲሙ ብዕጡቃት ኣምሓራ ኣብቲ ዞባ ዝተፈጸመ ቅትለት ተወላዲ ኦሮሞ ኣብዚ ዝሓለፈ ሰሙን ሓያሎ ሰላማውያን ሰባት ከም ዝቐተሉ መንግስቲ ብ24 መስከረም ኣብ ዘውፅኦ መግለፂ ኣመልኪቱ ኣብ መጀመርያ ወርሒ መስከረም ዕጡቃት ኣምሓራ ኣብተን ኣብ ክልል ኦሮሞ ዝርከባ ዓድታት ብምእታው ተወላዲ ኦሮሞ ንዝኾኑ ኣስታት 60 ሰባት ከም ዝቐተሉን ልዕሊ 70 ድማ ከም ዘቕሰሉን ክግለጽ ጸኒሑ መንግስቲ ኢትዮጵያ ናይ ብሄር ግጭታት ክገትእን ድሕነት ዜጋታቱ ከውሕስን ብዘይምኽኣሉ ዝተፈላለዩ ሲቪካውያን ማሕበራትን ፖለቲካውያን ውድባትን ነቐፌታን ወቐሳን የዝንብለዎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ኤርትራ ብደረጃ ሃገር ደም ክልገስ ጎስጓስን ጻውዒትን ይካየድ ከም ዘሎ ምንጭታት ሬድዮ ኤረና ሓቢሮም እዚ ኣብ ኩለን ዞባታት ኤርትራ ደም ክልገሰሉ ብዝኽእል ከተማታትን ማእከላትን ዝካየድ ዘሎ ጎስጓስን ጻውዒትን ህዝቢ ምስቲ ኣብ ሰሜን ኢትዮጵያ ክልል ትግራይ ዝካየድ ዘሎ ኩናት ብምትእስሳር ይገልጾ ምህላው እቶም ምንጭታት ጠቒሶም እቲ ጎስጓስን ጻውዒትን ኣብ ሚኒስትርታትን ትካላት መንግስትን እውን ይካየድ ምህላው ተፈሊጡ ኣብ ኤርትራ ህዝቢ ደም ክልግስ በብእዋኑ ጎስጓስ ዝካየድ እኳ እንተኾነ እዚ ናይ ሎሚ ግን ኣብ ከባቢታት ተሰነይ ባረንቱ ከረን ባፅዕ ዓሰብን ኣስመራን ኣብ ዝርከብ ሆስፒታላት ኣብ ክልል ትግራይ ኣብ ዝካየድ ዘሎ ኩናት ዝቆሰሉ ወታደራት ኤርትራን ኢትዮጵያን ይሕከሙ ምህላዎም ብሰፊሑ ኣብ ዝዝረበሉ ዘሎ እዋን እዩ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ እዋን ውግእ ኢራቅ ንሃገራዊ ድሕነት ኣሜሪካ ናይ ስለያ ሓበሬታ ኢለኽ መንባሩ ምስ ሰሙናዊ መጽሔት ዘ ኒውዮርከር ኣብ ዘካየዶ ቃለ መጠይቕ ገሊጹ እቲ ቀዳማይ ሚኒስትር ኣብቲ ዘካየዶ ውልቃዊ ህይወቱ እውን ዘጠቓለለ ሰፊሕ ዕላል ንኣሜሪካ ብጣዕሚ ከም ዝፈትዋን ከም ዘድንቐን ብምጥቃስ ነታ ሃገር ካብ ገለ ዜጋታታ ንላዕሊ ከም ዝፈልጣ እዩ ተዛሪቡ ኣብ እዋን ኩናት ኢራቅ ምስ ኣሜሪካውያን ኮይነ ተዋጊኤ ዝበለ ተቐዳማይ ሚኒስተር ካብ ሱዳን ሶማልን የመንን ናይ ስለያ ሓበሬታ ብምእካብ ናብ ሃገራዊ ድሕነት ሃገር ይልኽ ምንባሩን ኣቃሊሑ ሃገራዊ ድሕነት ኣሜሪካ ኤንኤስኤ ጽቡቕ ገይሮም ይፈልጡን እዮም ንኣሜሪካ ክቃለስን ክመውትን እየን ድማ ኢሉ ይኹን እምበር እዚ ሕጂ ዘሎ ምምሕዳር ባይደን ናይ ሓቂ ፈተውቱ ኣይፈልጥን እዩ ክብል ኣዳው ብምንፅርፃር እናወርወረ ከም ዝገለጸሉ ምስ ኣብይ ኣሕመድ ንሓያሉ መዓልታት ዝረረብ ዘካየደ ጆን ሊ ኣንደርሰን ዝተባሃለ ጸሓፊ ብ26 መስከረም ኣብ ዘ ኒውዮርከር ኣስፊርዎ ኣሎ ኣብ ትግራይ ውግእ ካብ ዝጅመራት ሒዙ ምምሕዳር ባይደን ንዓይ ዘዋርድ ዘረባ ክፍንዋ ይነበሮን ብምባል ኣብ ልዕሊ እቲ ናይ ኣሜሪካ መንግስቲ ዘለዎ ቁጥዐ ገሊጹ ንሱ ብተወሳኺ ሓላፊት ትካል ረድኤት ኣሜሪካ ሳማንታ ፓወር ምስኡ ከይተማኸረት ናብ ኣዲስ ኣበባ ክትረኽቦ ብምምጽኣ ከም ዝነጸጋ ብኣብነት ጠቒሱ ኣብ ብዙሕ መንግስታውን ውልቃውን ጉዳያት ብምልዓል ምስቲ ጸሓፊ ዘውግዐ ኣብይ ኣሕመድ ቀዳማይ ሚኒስትር ከም ዝኸውን ካብ ንእስነቱ ይፈልጥ ምንባሩን ስልጣን ኣብ ዝሓድገሉ እዋን ድማ ህዝቢ ኢትዮጵያ ኣምሪሩ ከም ዝበኪ 100% ርግጸኛ ምዃኑን ገሊጹ ፕሬዚደንት ሶማል ሓሰን ሼኽ ማሕሙድ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ንምክያድ ትማሊ ረቡዕ 28 መስከረም ናብ ኣዲስ ኣበባ ኣትዩ እቲ ፕሬዚደንት ኣብ ኢትዮጵያ ዝጸንሐሉ ምስ ቀዳማይ ሚኒስትር ኢትዮጵያ በዝያዳ ኣብ ጉዳይ ጸጥታ ዶባትን ስጋት ኣሸባብን ብምትኳር ከም ዘተዩ ተሓቢሩ ኣብ 23 ግንቦት ናብ ስልጣን ዝመጸ ፕሬዚደንት ሓሰን ኣብ ኩለን ጎረባብቲ ሃገራት ዑደት ከካይድ እንከሎ ዛጊት ናብ ኢትዮጵያ ከይበጽሕ ይጸኒሑ ምድን ጓያት ዑደቲ ፕሬዚደንት ብወገን ኢትዮጵያ ምዃኑ ክገልጻ ዝጸንሐ መርበባት ዜና ሶማል ጠንቁ ብንጹር ኣየመልከታን ኢትዮጵያ ንኣሸባብ ንምምካት ብዘይካቲ ብውልቃ ኣብ ዶባት ሶማል ዘዋፈረቶ ሰራዊት ኣብ ትሕቲ ሕብረት ኣፍሪቃ ዝተሓቑፈ ኣሃድ እውን ከም ዘለዋ ይፍለጥ መጥቃዕታት ኣሸባብ ንምምካት ካብ ኢትዮጵያን ካልኦት ሃገራትን ወተሃደራዊ ሓገዝ እተሓትት ዘላ ሶማል ካብ 2019 ኣትሒዙ ኣብ ኤርትራ ዝርከብ ኣሳት 5,000 ሰራዊታ ክትመልሶ ይከኣለትን ፕሬዚደንት ኢሳያስ ኣፈወርቂ ኣብ ሶማል ዝጸንሐ ፖለቲካዊ ፍልልይ ክሳብ ዝፍታሕ ነቶም ሶማላውያን ወተሃደራት ናብ ዓዶም ከም ዘይፋንዎም ምግላጽ እዩ
ፕሬዚደንት ሓሰን ሼክ ማሕሙድ ኣብ ናይ ኣሜሪካ ዑደቱ ገሊጹ። ኣሜሪካ ኣብ ኤርትራ ተሓጊቶም ዘለዎ ወተሃደራት ሶማል ኣብ ምምላስ ክትተሓጋገዞም እውን ፕሬዚደንት ሓሰን ምስ ኣማኻሪ ጸጥታ ፕሬዚደንት ባይደን ኣብ ዝተዘራረበሉ እዋን ሓቲቱ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኤርትራ ኣብ ሓያሎ ከባቢታት ዝቕጽል ዘሎ ጽዑቕ ግፋእ ስድራ ቤታት ብዘይኣለይቲ ትሪፉ ምህላው ምንጭታት ሬድዮ ኤረና ሓቢሮም። ኣብ ርእስቲ ኩሎምቶም ብሕማም ሓገዝ ንስድራ ቤታት ይኹን ካልእ ምኽንያታት ኣብ ገገዝኦም ዝጽንሑ ኣባላት ሰራዊት ብዝቐልጠፈ ናብ ኣህዱታቶም ክጽንበሩ ዝተኻየደ ህፁፅ ጻውዒት ገዛ ብምእታውን ጽዑቕ ግፋእ ይቕጽል ምህላው ይፍለጥ። እቲ ጻውዒት ዋላውን ልዕሊ 55 ዓመት ዘዕድሚኦም ኮቦርታ ወይ ኣንሶላን ንግዚኡ ዝኸውን ስንቅን ሒዞም ናብ ኣህዱታቶም ክጽንበሩ ዘገድድ እዩ። ብሰንኪ ዝግፋን ጻውዒትን ኣለይቲ ስድራ ዝነበሩ ቦታት ናብ ግንባራት ስለ ዝወፈሩ ስድራ ቤታት ኣብ ርእስቲ ዝጸንሐ ናይ መነባብሮ ሕሰም ብዘይኣላይ ምትራፈን ንተወሳኺ ቅልውላው ኣቃሊዕዎን ኣሎ። ኣቦ 6 ቆልዑ ዝኾነ ኣባል ዕቑር ሰራዊት ኣብ ኣስመራ ኣብ መዓልታዊ ስራሕ ተዋፊሩ ስድሩ ይኣልም ምንባሩ ከም ኣብነት ዝጠቐሱቶም ምንጭታት ኣብዚ እዋን እዚ ብሰንኪ እቲ ጻውዒት ናብ ጋሽ ባርካ ስለ ዝኸተተ ደቁም በዓልቲ ቤቱን ተጸበይቲ ሓገዝ ኣብ ወጻእ ዝርከቡ ዝማድን ፈለጥትን ኮይኖም ምህላዎም ኣገንዚቦም። ኣብ ወጻኢ ኣዝማድ ዘይብሎም ግዳያት ጻውዒት ክተትን ግፋን ዝኾኑ ስድራ ቤታት ሓጋዝ ስኢኖም ኣብ ዕፁ ቤት ንዝመጽእ መከራ ይጽበዩ ምህላዎም እቲ ሓበሬታ ብተወሳኺ ኣተሓሳሲቡ። ነፈርቲ ውግእ ኣብ ትግራይ ዓዲ ዳዕሮ ኣብ ዘካየድኦ ደብዳብ ቆልዑን ኣዴታትን ዝርከብኦም ሓያሎ ሰባት ተቐቲሎም። እቲ ካብ ኣህጉራዊ ማሕበረሰብ ኩነኔ ዝስዕቦ ዘሎ ብ28 መስከረም ዝተፈጸመ ደብዳብ ነፈርቲ ውግእ ኤርትራ ከም ዝፈጸምኦ ሓይልታት ትግራይ ወቒሶም። እንተኾነ እተን ነቲ ደብዳብ ዘካየዳ ነፈርቲ ውግእ ናይ ኤርትራ ወይ ናይ ኢትዮጵያ ምዃነን ብነጻ ኣካል ኣይተረጋገጸን። ነፈርቲ ውግእ ኤርትራ ዝሓለፈ ሰሙን ኣብ ትግራይ ብውሕዱ 4 ግዜ ደብዳብ ከም ዘካየዳ ሬድዮ ኤረናን ምንጭታታ ብምውካስ ከተረጋገጽ ክኢለያ። ይኹን እምበር ኣብ ሳልስቲ እዚ ኣብ ዓዲ ዳዕሮ ዝተፈጸመ መጥቃዕቲ ብነፈርቲ ውግእ ኤርትራ ከም ዝተፈጸመ ከተረጋግጽ ኣይከኣለትን። ሰራዊት ኤርትራን ኢትዮጵያን ብሓባር ኣብ ትግራይ ኣብ ዘካይድዎ ዘለዉ ኩናት ብሰብ ኣልቦ በረርቲ ወይ ድሮናትን ነፈርቲ ውግእን ይሕገዙ ምህላዎም ይፍለጥ። ንጉስ ሳልማን ቢን ዓብድልዓዚዝ ንወዱ ወራስ ዓራት ንግስነት ስዑድ ዓረብ መሐመድ ቢን ሳልማን ቀዳማይ ሚኒስተር ተሃገር ክኸውን ሸይሞዎ። እቲ ሽመት እቲ ስልጣን ኣቦኡ ክርከብ ዝዳለው ዘሎ ወዲ 37 ዓመት ወራስ ዓራት ወግዓዊ መራሒ መንግስቲ ምዃኑ ንምርጋጽ ተኻየደ ጽምብላዊ መስርሕ ክብልዮም ተንተንቲ ፖለቲካ ተሃገር ዘረድኡ። ንሱ ንኣቦኡ ብምትካእ ቀዳማይ ሚኒስተር ኮይኑ ካብ 27 መስከረም ድሕሪ ምሻሙ ኣባላት ካቢነ ሚኒስትራት ናይ ምርቋሕን ምስጓግን ሙሉእ ስልጣን ክህልወዩ። ብንጉሳዊ ስርዓት ማሕደር ስዑድ ዓረብ መራሒ ሃገር ይኹን መራሒ መንግስቲ እቲ ንጉስ በዓል እዩ። ብሕማም ይሳቀ ከም ዘሎ ዝንገረሉ ወዲ 86 ዓመት ኮይኑ ዘሎ ንጉስ ሳልማን ዓብድልዓዚዝ ብህይወት ክሳብ ዘሎ ንጉስ ተሃገር ኮይኑ ክቕጽልን ወዱ ድማ ቀዳማይ ሚኒስተር ብምዃን መንግስቲ ክመርሕን እዩ። ኣቐዲሙን ከም ሚኒስተር ምክልኻልን ምክትል ላዕለዋይ ኣዛዚ ሰራዊት ተሃገርን ኮይኑ ከገልግል ዝጸንሐ መሐመድ ቢን ሳልማን ንስዑድ ዓረብ ናብ ሓድሽ መድረኽ ናይ ምስጋር ራእይ 2030 ዝተሰመየ መደባት ከተግብር ምዃኑ እዩ ዝጉስጉስ። ንደቂ ኣንስትዮ ብተዛማዲ ዝሓሸ መሰል ስዑድ ዓረብ ገለ ክፋል ማዕፁታታ ንበጻሕቲ ሃገር ክትከፍትን ኣብ መሸጣ ነዳዲ ጥራይ ዝተሓፅረ ቁጠባት ሃገር ካልእ ኣማራፅታት ክርከቦን ካብቲ ኣብቲ ንዝቕጽል 8 ዓመታት ክትግበር ካብ ዝሰርዖ መደባት እዩ። ይኹን እምበር መሐመድ ቢን ሳልማን ተቃውሞ ከም ዘይጻወር ናጽነት ፕረስ ከም ዘይፈቀድን ከም እምነት ዝኣመሰለ መሰላት ደቂ ሰቡን ከም ዘይኽብርን ኣህጉራውያን ተጣበቕቲ ሰብኣዊ መሰላት ይወቕሱ። ሬድዮ ኤረና